መለይ ፒክቸርስ። ገለ ሰብ ኣሎ ሕልኑ ዘይገብረሉ፣ ፍቕሪ ከይረኸበ ንፍቕሪ ዝሕሉ፣ ኣብ ግዜ ጸገም እናተደጋገፈ ኣሎ ገለ ሰብ ጽባሕ ዘማዕዱ ቂምታ እናነገፈ። ገለ ሰብ ኣሎ ሕልኑ ዘይገብረሉ፣ ፍቕሪ ከይረኸበ ንፍቕሪ ዝሕሉ፣ ኣብ ግዜ ጸገም እናተደጋገፈ ለካ ሰብ ኣሎ ውዕለ ዘይደሊ ብፍቕሪ ዝበሊ። ኣኻ። ሰብ ኣሎ ሰብ በዓል ዓቕሊ ፍቕሪ ዝምጡ ሞሳ። ሓቁ፣ ሕጂ ደኣ እንታይ ኢሉ ክቕበለኒ? እቲ ኩሉ ዝደልዮ ዝነበረ ረኺቡ እንድዩ። ወይ ኣነ። ኣቲ ደምሽ ነጊረኪ፣ እንዳ መሓዛይ እኮ ሓዲረ። እንዳ መሓዛኺ ዝሓደርክን ዘይሓደርክን እሞ ብኸመይ እየ ከረጋግጽ? ደሓር ከኣ ጓል ወጽያ እንዳ መሓዛኣ ክትሓድርሲ ዘምሕረላ ዶ መስለኪ? ደገ ምሕዳር እንተመጺኡ ኸኣ ምስኡ ስዒቡ ኸኣ ካልእ ጉድ እዩ ዝመጽእ ክትፈልጢ። ኣንታ ንዕሞ እባ በጃኹም ግደፉ። ኣታ ግደፉ። እዘን ሎማዓንቲ ንጠልመን ዘለና ደቂ ኣንስትዮ እኮ ጽባሕ ንግሆ ናይ ገሌና ኣንስትና ናይ ገሌና ድማ የሕዋትና እየን። ደሓር ድማ ኣብ ዓለም ከረድኣካ ጌጋ ብዘየገድስ ናይ ብምሉእ ንገብሮ ጌጋ መስጣ ከም ዘለዎ ኣይንረስዕ። እተን ንደቂ ተባዕትዮ ደንበዓን ድብድዳን ዘለዋኸ መስጣ የብለንን? እዛ ርእስኺ ኸኣ መርዘን ከይትኸውን ሓኪም ዘይትረኣያ። ዘይገድፈኒ እዩ። ሓደ ሓደ ግዜ ኸኣ እኮ ከምኡ እዩ ዝገብረኒ። ኦ፣ እንታይ ክብለኪ ኢለ ኣነ? እምዕደኪ፣ እመኽረኪ፣ እንተ ኣበኺ ኸኣ ንበላዕ ህበኪ ድዩ ዝበሃል? ካብ ምዝራብ ሓሊፈ እሞ እንታይ ክብለኪ ኢለ? ቀደምሲ ወዲ 3 ዓመት ከለኹ ኣደይ መዓር 2 ኪሎ ገዲፋቶ እያ ኸይዳ። ምስ ተመልሰት በሊዐዮ ጸኒሐ እያ። ብኸምኡ ኢኻ ከምዚ ኾንካ ትብለኒ ኣደይ። ኣንታ እዛ ኣዴኻ ደኣ ናይ መዓስ ሓሪፋ? 5 ሊትሮ ሙሉእ ዝደስከለ ዘይቲ ሰቲኻሲ 2 ኪሎ መዓር ኢኻ በሊዕኻ ኢላትካ? ህጻንሲ 2 ኪሎ ክበልዕ ይኽእል? እሞ ሕጂ ደኣ እንታይ እዩ ዝግበሮ ጓለይ? ኣታ ዮኒ ሓወይ፣ እንታይ ክገብር ከም ዝኽእል ተዝፈልጥ ዶ ናባኻ መጽእ ኢልካኒ? እምባእ፣ እንታይ ጸገሙ በሃል ጓለይ? ደሓር ከኣ ዘለካ ዓቢ ሽግር ዮኒ ከምዞም ክርድኡ ዝኽእሉ ዓይነት ሰባት ኣይኮነን። ኣታ ግደፈና እስከ እስኻ ከኣ በጃኻ። እንትርፎ ንዓይ ስምዑኒ ቁሩብ ናይ ሰብ ዘረባ ክሰምዕ ዘይክእል ሰብ እንታይ ድዩ? ይገርመካ እዩ። ቁሩብ ከም መንእሰይ እንድዩ ዘይተዓጻጸፍ ኮይኑ። እዚ ጨናዊ ዝኾነ መዘከርታ ናቱ ይድልየንን እዩ። ቴክስት ኣየድልየኒ፣ ገለ ኣየድልየኒ። ዮኒ፣ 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 ዮኒ። ሶሪ፣ ሶሪ፣ ዝዓርከይ ደንጒየካ ዶ? ብዓብዩ ዘገደስ ምምጻእ እንኳዕ ጥራይ ብሰላም መጻኻ። እሆ ዝዓርከይ፣ ከመይ ኢለ መጽየ ከተትርኢ? እንዳተሃንፈፍኩ እየ መጽየ። ደሓን ዲኻ ከ ደኣ? እንዳተሃንፈፍኩ መጽየ እናበልካስ መተርከስ ከይወሰድካ ናብ ዘረባ ክነእትወካ? ቅድም ገለ ውሰድ፣ ብድሕሪኡ ንዛረብ። እዚኣስ ቅብልቲ ዘረባ እያ። አንድ ሻይ። እያ፣ ከምዚ እዩ እቲ ወግዒ። ከመይ ከ ቀኒኻ፣ ደሓን ዶ? ምስ ሚኪ ከ ትራኸቡ ኣለኹም ዶ? ቤላ ሰላም እዩ። ዋ፣ ምስ ሚኪ ደኣ ትማሊ ከማን ብሓንሳብ ኣምሲና። ጽቡቕ፣ እሞ ከመይ ኣሎ ሚኪ፣ ደሓን ድዩ? ሚኪ ቁሱን እዩ። እንታይ ከይከውን ኢልካዮ? ቤላ ኣሎ። እንታይ ደኣ ክብለካ ጆኒ ሓወይ? ብሓደ ኣገዳሲ ጉዳይ ደልየካ ዘለኹ። ኣታ ዮኒ ዓርከይ፣ ኣገዳሲ ጉዳይ ምዃኑ ዶ ኣብ ቴሌፎን ነጊርካኒ እንዲኻ? ቅድሚ ዝኣገረ እኮ ሻቕሎት ቀቲልካና፣ እንታይ ድዩ? ማዕረ ክንድኡ እኮ ከቢድ ኣይኮነን ጆኒ። ግን ብዛዕባኽን ብዛዕባ ኣፎምያን ጽቡቕ ኣለኹም መስለኒ። ብዛዕባ ኢኻ ሓተካ ደሊ። ምስ ኣፎምያ ዳ ተደዋዊልኩም ነይርኩም ዲኹም? እንታይ ዳ ተባሂልኩም ወደይ? ኖ፣ ሳይ ደውለትለይን። ግን ኩሉ ነገርኩም ጽቡቕ ስለ ዘለኹም፣ እንታይ እዩ ጸገም ክብለካ ኢለ እየ ሓተካ ዘለኹ። ሰብ ኣሎ ሰብ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ብኸብዱ ዘይዕሰብ፣ ሰብ ኣሎ ሰብ፣ ቅንዕና ልምዱ፣ ሰብ ኣሎ ሰብ፣ ብኸብዱ ዘይዕሰብ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ብኸብዱ ዘይዕሰብ። ኣኻኻ፣ ኦኾኾ፣ ኦይ፣ ኣወዳት ምእማን እኮ ጠላማት። መዋእሎም ብንብዓት ጓል ኣንስተይቲ ክጻወቱ ባህታ ዝፈጥረሎም ጨካናት ፍጡራት እኮ እዮም። ነገር ዓለም ኩሉ ሳጎደሎ፣ ሓደ ስሕቕ ሓደ ይልሎ፣ ግዲ ከምኡ ኮይኑ መፈጠርና፣ ግን ሰብ ኣሎ ሰብ ንጹህ ሕልና። ኦኾኾ፣ ኦኾኾ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ብኸብዱ ዘይዕሰብ፣ ሰብ ኣሎ ሰብ፣ ቅንዕና ልምዱ። በጃኻ ዮና ዓርከይ፣ እዛ ቆልዓ ስቕ ኢላ እያ፣ ንረስዓ ዶ? ዋ፣ ጆን፣ ትማል ትማል ኣይኮንካ ትንእዳ ዝነበርካ። ከመይ ኢልካ ሕጂ ዓሻብካ ትኸዳ ኣለኻ? ዋ፣ እዚ እኮ ናይ ምኽሓድ ጉዳይ ኣይኮነን። ኣብ ዘየእተዋ ኣትያ ክትምዕደንን ክትቆጻጸረንን ክትፍትን ግን መን እያ ባዝያ? እሱ እኮ ኣይገሪምኒ። ኣብዚኣ ዶ ሓንቲ ነገር ክሓተካ? ሕተት ደስ ዝበለካ። ኣራይ ጽቡቕ። ኩሉ ነገር ገዲፍና ብግልጺ ክንዛረብ ንኽእል? ኣንታ ሰብ ነዕልል እኮ ኢለካ፣ ጸገም የለን። ጽቡቕ። ኣፎምያ ንዓኻ ኩሉ ነገር ኮይናትልካ ዶ ኣይኮነትልካ? ምዃን ኮይነ እያ፣ ግን ግደፍ እንዶ ግን። ግን ተመጺኡ ኩሉ ሓሳባት እዩ ዝፈርስ። ኣነ ኸ ሓቂ ዘረባ ዶ ክዛረበካ? ሕራይ። ብትኽክል እታ ቆልዓስ ምሳይ ትኸይድ ዓይነት ሰብ ኣይኮነት። ዋ። ኣበይ ነይርካ ኢኻ ሕጂ ምሳይ ትኸይድ ኣይኮነት ዘለኻ ንስኻ? ዮኒ፣ ንንጠራ ዶ እዛ ዘረባ? ምናልባት ዓሻ ዘረባ ተተነጥረ ዝተረስዐ መስሎ ኸውን። ኣነ ግን ሓወይ ካብ ጽቡቕ መገዲ ገዲፉ ብሕማቕ መገዲ ዳኸለ ስም ኢለ ክርእየካ ኣይክእልን እየ። ኣነ ዝግብኣና ሓሳባት ክዛረበካ እየ። ውሰዶ ኣይትውሰዶ ኸኣ ንዓኻ እዩ ዝምልከት። ሓሳባትካ ብጣዕሚ እንድዩ ጽቡቕ፣ ኣነ ግን ኣይቅበሎን እየ። በዚ ኣጋጣሚ ኸኣ ሪጀክት ኢለዮ ኣለኹ። ንስኻ ድላይካ ግበር። ኣነ ግን ከም ዓርከይ መጠን ጉቡኤ ገይረ ኣለኹ። ተጠቀመሉ ኣይተጠቀመሉ ኸኣ ንዓኻ እዩ ዝምልከት። ኣንታ ሓወይ፣ ብቐደሙስ መን ዶ ክሳድካ ረጊጹ ብሓይሊ ተዛረብ ኢልካይ? ዋ፣ ጆን፣ ዶብ ዶ ሰግር ኣለኻ ሓደ? ኣታ ግደፈና እንዶ ሕጂ ዶብ ዶ ወዲ ዶብ ገለ ይትበለና። ባእ፣ ኣነ ገድል ዘይጠቅም ዘረባኻ ክሰምዕ ካበይ እናተሃንፈፍኩ ዝመጻኹ? ግደፈና ያኽ። ባእ። ኣታ ወዲ ድሙ ሰብ ቀደሙ ክበሃል ብሓቂ እዩ። በዓል እዚኦም ሰምዑ ሰባት ኣይኮኑን። ምስ በዓል እዚኦም ኢና ሰባት ንሕሰብ ዘለና። ዓርጉ። ሰላም ዲ? ሰላም ዲኻ? ኣንታ ኣለካ እንዶ እቲ ዮናታን ዝበሃል ደይስከፍ ሰብ ደዊሉ ቆጺሩስ ብዛዕባ ኣፎምያ ክዛረበና። እንታይ እናበለ? ኣንታ እንታይ እሞ ክብል እዩ? ጽቡቕ ኣይገበርካያን፣ ክሒድካያ እዚኣ። ታይም ኦቨር ኢልካ ገዲፍካያ ደይትመጽእ። መወዳእቱ እሱ እኳ ከምኡ ገይረ። ነዚ እሞ እንታይ ይስቆሮ ኮይኑ? ብኣታ እታ ክስቆሮ እዚ ዝስቆሮ ተዝኸውን ዶ ደዊሉ ቆጺሩ ብዛዕባ ምተዛረበን ኢልካ ትሓስብ? ምሽ ፈላጥ እየ ገለ በሃሊ። ኣታ ግደፈና እስከ በጃኻ። እዚ ፈላጥ ተኾይኑ እሞ ፍልጠት ዘይምፍላጥ ትሕሸና። እንታይ ደኣ እሞ ክንብል ኢና ወደይ? ነዚስ መስደመም እዩ ነገሩ። ንዓይ እኮ ካብ ቀደሙ ኬፍ ኣይህበንን እዩ። ቁም ነገር ከብዝሕ መዓት እዩ። ንዓይ ቁም ነገር ካብቲ ኬፍ ዘይህበኒ ሳብጀክት እዩ። ዓርኩ፣ ሃኪያን ቦታን ሞይታትና ኣላ። ኣብ ካልእ ቦታ ኮፍ ኢልና ዶ ጥዑም ዕላል ነዕልል? ጠዋሊ፣ ያው። ኣፎም ጓለይ፣ እዚ ኩሉ ክንዲ ኣቦን ኣደን ኮይነ ኣዕብየክሲ እንታይ እዩ ወሪድኪ ዘሎ? እዛ ለምቅነ ዝን ተብዝሒ ኣለኺ። ዘይትፈልጦ ሓድሽ ስምዒት ክመጸካ ከሎ እዩ ኸኣ ዝንታ ዝበዝሕ። ኣንቲ ግዲ ከተሐጉስኒ ኢኺ። ነቦኺ ከየርከብክዎ ግዲ ኣበባኺ ክርኢ እየ። ወይ ዘደይሲ። ሓቀይ እየ። እዚ ሓሳብክስ ሓሳብ ፍቕሪ ደኣ ግበረልኪ ኣፎም ጓለይ። ናብ መርዓን ደርዓን ተብጽሕ ቅዱስቲ ሓሳብ። ኣየደ፣ እዛ ዘረባ እዚኣ ኢኻ ጀሚርካያ? ደሓን፣ ሓደ መዓልቲ ክምርዖ እንድየ። ኣንቲ ጓለይ ንጓል ኣንስተይቲሲ ሓዳር እዩ መዓርጋ ንብለኪ ኣለና። ሕራይ ትቕድምሲ ምህሮ ተመኽኒ ነይርኪ። ሕጂ ኸ ተዓጽዩ እንድዩ። እንታይ ኢኺ ክትብሊ? ኣቲ ኣደ፣ ደጋጊመ እኮ ነጊረኪ እየ። እዛ ትምህርቲ ኣብ ዝብጻሕ ከብጽሓ ኣለኒ። ሕራይ ግርም፣ ትምህርቲ እኮ ዝጸልኦ ሰብ የለን። እንተኾነ ግዳሲ ንጓል ኣንስተይትስ ሓዳር እዩ መዓርጋ እብለኪ ኣለኹ። ክንደይ ኣዋልድ ድየን ተማሂረን ነብሰን ኣመሓዲረን ሃገር ዘመሓድራ ዘለዋ? ኣደ፣ ዕውትቲ ጓል ኣንስተይቲ ኸኣ ብትምህርታ ተዓዊታ ዕዉት ዝኾነ ሓዳር እያ ትምስርት። ኣንቲ ኣፎም ጓለይ፣ መጽሓፍ ቅዱስ ከ እንታይ ይብል መስለኪ? ሰብኣይ ርእሲ ሰበይቲ፣ ሰበይቲ ኸኣ ምእዝዝቲ ኮይና ተገልግሎ፣ ብዓቢኡ ኸኣ ተኸባቢሮም ይነብሩ። ስለዚሲ፣ እቲ ሃገር ምግልጋል እሞ ጽንሓልኪ ደሓን፣ ተመርዒኽስ ሓዳርኪ ኣመሓድሪ ንብለኪ ኣለና። ሓዳርኪ ኣመሓድሪ እዛ ጓለይ። ወይ ኣደይሲ፣ እዚ ዘረባኺ ክተርር፣ እዚ ኣበሃህላ እዚ ቀደም ኣብ ናትክን ግዜ እዩ ነይሩ። ሕጂ ግዜኡ ወዲኡ ሓሊፉ እዩ። ሄሎ። በቃ፣ ጀሚራ እዛ ገና ቴሌፎን። እዛ ጥዕምቲ ዕላል እናኾነታትኒ። ሄሎ። ሄሎ፣ ማፎ ሓፍተይ፣ ደሓን ዶ? ሄሎ፣ ዮኒ ሓወይ። ከመይ? ጽቡቕ፣ ከመይ ቀኒኺ? ሰላም እዩ፣ ዮኒ ሓወይ። እንኳዕ ሰላም ገበሮ። ደይሲ እሞ እንታይ የድለ? እወ፣ ሓቅኻ። እንታይ ደኣ? እንታይ ኣሎ ሓድሽ ነገር? ተራኺብኩም ዶ? እወ፣ ምርኻብሲ ተራኺብና ኢና። ግን ናይዚ ነገር ስቕ ኢልካ እዩ። ብኣካል ምስ ተራኸብና ዶ ከዕልለኪ? እሞ መዓስ ይኹነልና ዮኒ ሓወይ? ደሓን፣ ጸገም የለን። ንዓኺ ኣብ ጣዕመኪ ሰዓት ደውልለይ እሞ ክንራኸብ። በቃ ሕራይ ዮኒ ሽኮር። ሕራይ ኣፎም ሓፍተይ። ቻው፣ ቻው። መን ደኣሉ ኣፎም ጓለይ? መማህርተይ እዩ። ዮናታን እዩ ዝበሃል። እሞ እዚ ኮይኑትሲ ናይ ደሓን ድዩ ትምህርቲ ተዓጽዩ ከሎ ዝድውል? ናይ ደሓን እዩ። ድሕሪ ትምህርቲ ምዕጻውሲ ተጣፊእና እዩ ዝብል ዘሎ። ለባም ኮይኑ እምበር ሎሚ ዶ ደሃይ ኣጥፊእካ ኢሉ ደሃይ ሰብ ዝገብር ኣሎ እዩ። ሰብ ኣበይ ኣሎ ሎሚ? ቀደም ነይሩ ሰብ። ቀደም ነይሩ ኣፎም ጓለይ። ሓቅኺ ኣደ፣ ሎሚ ደኣ ደይ ንዓይ ይጥዕመኒ ኮይኑ ዘሎ። እዝጊ ዛረበኪ፣ እዝጊ ዛረበኪ እቲ ኣፎም ጓለይ። ሓው ንሓው ዝጨኻኸነሉ፣ ውሉድን ወላድን ዝከሓሓደሉ ተካል ዝኾነ ዘበን እንዲና ኣርኪብና። ኣይወ፣ ንዓና እኮ ኣርኪብና። ኣፎም እያ፣ ኣለኺ ዶ እዛ ጓለይ? ናይ ደሓን ዲኺ ደኣ ዝን ኢልኪ? ኣለኹ ዶ? ሰምዐኪ እንድየ ዘለኹ። እወ እዛ ጓለይ፣ ልቢ ኢልኪ ደኣ ስምዕኒ። ዕድመ መምህር እዩ። ሓቅኺ ኣደ። ኣየ መስኪነይቲ ኣፎምያ። ነዚ ደንጎላ ሰሚዕ መሲልዋ እኳ ኣብ ዘይሰምዓ ደብሪ ትምህለል ምህላዋ እዩ ዝገድድ። እምበር ጆን ደኣ ኣይደቡይ ቀልቡ ነዚ በይልዎ። ንብዓት ጓል ኣንስተይቲ ንዕኡ ኣይንታዩን። መወዳእትኡ ግን ስጭካነስ ኣበይ ከም ዘብጽሖ እንድዒ። ወረ ነዛ ህይወትስ እንታይ ሒዝላ ክንድዚ ሸብዳዕዳዕ ዝብል ዘሎ? እንታይ ከእተወኒ? ሎሚ ሰብ ንዑ ዝሓይሽ ተመኸርካዮ ተገምጢሉ እዩ ዝሓመካ። ኣብ ክንዲ ዝኸለስኩስ ኢደይ ተነኾስኩ እዩ ነገሩ። ነገር ዓለም ኩሉ ሳጎደሎ፣ ሓደ ስሕቕ ሓደ ይልሎ፣ ግዲ ከምኡ ኮይኑ መፈጠርና፣ ግን ሰብ ኣሎ። ኣነ ነጊረካ ኣለኹ። ካብ ድሕሪ ሕጂ ኣነ ኣብ ዘይፈልጦ ቦታ ወሲድካ ንስተ ከይትብለኒ። ኣብዚ ዝለመድናዮ ተጠፊሽና ዘለቅሑና ገዛ ከለናሲ ንዓብ ዚንጎ ዚንጎ ከተስትየኒ ከም ድሙ። ኣነ እዛ ዘይሕሳር ክኾነልና ኢለ እየ እኮ። እቲ መስተ ዘይኮነ እስኻ ኢኻ ሕሱር። ኣነስ ሕሱር? ግደፎ እሞ እሱ ሕጂ። ዓርክኻ ራታ ኮይኑ ይጠፍእ ቢቢሲ። ግብሩ ድዩ ዘህድሞ ዘሎ? ባዕሉ ይፈልጥ። ግን ደይ ገለ እዩ ስራሕ ረኺቡ ዶ ኣይጠዓሞን ገለ ኸኣ ይኸውን። ወረ ኣነ ኸ ብዛዕባኡ እንታይ ዘጨንቕ ዘለኒ? በዓል እዚ ኸይዶምልካ ማለት እኮ ግልግል እኮ እያ ሓወይ። ግልግል፣ ናይ ብሓቂ ግልግል። ኣነ ግን ማራ እዩ ደወድኣኒ ደሎ። ኣታ እሱ ደኣ ንኹልና እንታይ እሞ ክንገብር? ላም ሓዊ ወለደት፣ ከይትልሕሶ ለለደት፣ ከይትጉሕፎ ኸኣ ወለደት እኮ እያ ኮይንና። ዓርክና መተዓቢትናስ ንመን ኢና ክንህቦ? ዋላ ዝብኢ ንሃቦ። ኣነ ግን ክውስነሉ እየ። ከመይ ማለት? እንታይ ክውስነሉ ኢልካ ዘረባ? ኣጸልሚተ ሓጀራ ገይረ ርእሱ ክፍጉመ ከምዘይትስእ ከምዘይኣዳግም ገይረ። በብዓርከይ እዚኣ ዶ ኣይትኸብድን? ኣይትኸብድን እያ። ነዚ መድሃኒቱ ንሳ ጥራይ እያ። ደሓን ሕራይ፣ ሕጂስ ከመይ ጌርና ነከናውኖ ኢኻ ትብል ዘለኻ? ጽቡቕ። ከመይ ንግበሮ? ከመይ ኣለኺ ኣፎምያ? መቸም ካብ ትማሊ ሎሚ ሓይሽ፣ ካብ ሎሚ ድማ ጽባሕ እዩ ዝሓይሽ። ስለዚ መሲልካ እንታይ ኣምጻኻ ከይትብልኒ። ነብስኺ ከይተዋድቒ። ኣብ ሕሉፍ ምንባር ገዲፍኪ ብዘሎን ብእዋናዊ ነገር ክትሓስቢ ኣለኪ። ንሱስ ሓቅኻ ኣለኻ ዮኒ ሓወይ። ምስቲ ዝምሕሎ ዝነበረ እኮ እዩ። ሓደ ሓደ ግዜ ክዝክሮ ከለኹስ በቃ መዓንጣ ከብደይ ቅርጽ የብለኒ። ኣፎምያ፣ ወዲ ሰብ ተጠሊምካ ምሂርካ እምበር ጎዲእካ ማለት ኣይኮነን። ንስኺ ካብቲ ዝነበርክዮ ሓፍ ኢልኪ ጉዕዞኺ ቀጽሊ። ምናልባት ንኻልኣይ ግዜ ንኸይትብደሊ ግን ምጥንቃቕ ኣድልየኪ። እወ ንሱስ ሓቅኻ። ንግዜኡ ግን ህይወተይ ዝርግርግ ኣቢልዎ እዩ። እዚ ረሳሕ። ኣፎምያ ሓፍተይ እመንኒ፣ ኣብ ህይወት ሽግራት ከጓንፉኻ ከለዉ ዝተመሓየሸ ህይወት ንኽህልወካ እምበር ንኽትወድቀሎም ኣይኮነን። ስለዚ ኣብ ትማሊ ምንባር ገዲፍኪ ሓፍ ኢልኪ ጉዕዞኺ ንቕድሚት ግበርዮ። እንድዒ ወደይ፣ ናተይ ነገር ስቕ ኢልካዮ። ንቡር ኔርካስ ንድሕሪት። ኣፎም፣ ህይወት ንባዕላ እኮ ጻዕሪ እያ። ደሓን እስከ ብዝደቐቐ ነገር ክረድኣኪ። ንኣብነት ጻጸ። ጻጸ ድራር እለቱ ንኽምእርር ክንዲ ምንታይ ሓርኮትኮት ትብል? 10 ግዜ ይወድቕ ትስእ፣ ወድቕ ትስእ። ወዲቐ ኢሉ ግን ነታ ድራር እለቱ ካብ ምምራር ብፍጹም ኣየቋርጽን እዩ። ኩሉ ትብለኒ ዘለኻ ተረዲኡኒ ኣሎ ዮኒ ሓወይ። በቃ ካብ ሕጂ ንንየው ክርስዖ ክፍትን እየ። እዋ ኣፎም ሓፍተይ፣ ኣብ ህይወት ተበግሶ እንተሎ ዓወት ኣሎ። ኣነ ድማ ብምሉእ ልበይ ከረጋግጸልኪ ኣብ ጎንኽን ምሳኽን ኣለኹ። ግን ሰብ ኣሎ ሰብ ንጹህ ሕልና፣ ኦ ሰብ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ብኸብዱ ስማዕ እንዶ ጆን ዓርከይ፣ ምስቲ ጉማማ ወዲ ተራኺብኩም ትፈልጡ ዶ? መን ጉማማ እዩ ኸዚ? እታ ብጀክኡ መን ጉማማ ኣሎ ድዩ? እቲ ዓርኪ ሰበይትኻ። ኣታ ሰብ ጥዕና ኣለካ ድዩ? ኣነ መን ደኣልካ ዓርኪ ሰበይትኻ ዶ ገለ ትብሎ ዘለኻ? ብጀክኡ እሞ መን ኣሎ? እቲ ዮናታን። ግደፈና እስከ በጃኻ ኢለካ። ሰብ ጸውዓለይ ተበልኩኻስ በዓል በለስ። ንዕኡ ደኣ ብዛዕባ እታ ከም ገለ ሓላይ ተመሲሉ ክምዕደኒ ምስ ፈተነ ምሽ ከቲተ ኢለካ። ረኺበዮ ከማን ኣይፈልጥን። እሞዚ ዋላ ዲኹም ደይትራኸቡ ፈጺምኩም? ኣታ ደንቆሮ ዲኻ? ረኺበዮ ኣይፈልጥን እየ። ግደፈና እስከ በጃኻ። ኮነን ናይ ሰብ ናይ ነብስና ከማን ኣይፈለጥናን ዘለና። ጥዕና ኣለዎ ድዩ? ኣነሲ ኣታ ወዲ፣ ስቕ እባ ከኣለለይ። ኣንታ በጃኻ ስቕ በለለይ። ስቕ ኢልካ ዲኻ እዛ ኮልታፍ መልሓስካ ዝሃበትካ ትዛረብ? ብተፈጥሮ ባ ኣይትላገጽ። ኣታ ግደፈኒ እስከ በጃኻ ኢለካ፣ ንዓናይ፣ ንዓናይ። ባእ። ዘረባና ኸ ደይተወድኣ። ኣፎምያ ከምኡ ትበል። ኣብ ንጭነቐሉ ተይተሓጊዝና ደኣ ብምንታይ ኢና ሰብ ክንቁጸር? ኣየናይ ደኣ እሞ ሰብ ዘብለካ መለክዒ? የቐንየለይ ዮኒ ሓወይ። ኣነ ንዓኻ ብምርካበይ ብጣዕሚ ዕድለኛ እየ። ማለትሲ፣ ነጻ ኮይነ ናይ ውሽጠይ ጓሂ ዘምስሰሉ ሰብ ብምህላወይ። ኖ፣ ኖ። ኣነ ንዓኺ ተዘይሓጊዘኪ፣ ንስኺ ንዓይ ተዘይሓጊዝክኒ እሞ፣ በየናይ መለክዒ ኢና እሞ ኣሕዋት ክንበሃል? መን እሞ በዚ ሎሚ ነዚ ዝፈልጥ? መልክዕናን ባህርናን ክፈላለ ግድን እዩ። ሕማቕ ኣበራትና እንዳቐረፍና ተዘይከድና፣ ምሉእ ሰብ ዝበሃል እኮ የለን። ወይ ሓዘንካ፣ ስምዒታትካ ተምስሰሉ ሰብ ምርካብ ናይ ብሓቂ ዓቢ ጸጋ እዩ። እንድዒ ኸኣ እምበር፣ ኣነ ንበይነይ ብጭንቀት ምተጸለልኩ ነይረ። ዋእ! እንታይ መጺእኪ ክትጽለሊ? ጸሊኣ ክትጽለል? ካብ ሎሚ ብፍጹም ከምኡ ዓይነት ነገር ከይትሓስቢ። ንኹሉ ግዜ ኣነ ኣብ ጎንኺ ኣለኹ። ንዝመጽእ ሽግር ከኣ ብሓንሳብ ኮይንና ክንሰግሮ ኢና። ዘረባ ዶ ኣብዚሕና እሞ ንኺድ ዶ ዋላ እንታይ? እወ፣ ንኺድ። ናይ ብሓቂ ዓቢ ጾር ኢኻ ኣቃሊልካለይ። እንድዒ ኸኣ እምበር ካሕሳኻ በዚሑኒ ኣሎ። ናይ እስከ ናይ መጻጽ ሰማይ ተጽፍሉ ውዕልና ኣብዚ። ዓይነይ ድዩ ዋላ ኣታ ዓርኩ ረእዮ እስኪ። ኣታ ሚኪ፣ ወረኛ እምበር ተቐይርካ፣ ሕጂ ኸ እንታይ ኢኻ ርኢኻ? ኣንታ ረእዮ፣ እቲ ዮናታን ነታ ኣፎምያ ተኸልኪልዋ ይኣቱ። ኣፎምያ? ኣነ ኣይኣምንን እየ። ዓይነይ ድዩ ዋላስ ይሓልም እየ ዘለኹ? ኣንታ እንታይ ክትሓልም ደኣ? ብጋህዲ እንዲኻ ትሪኦ ዘለኻ። ንህለካ ጎኒ ንጎና ኮፍ ኢሉ። ሕጂ ኸ እንታይ ኢኻ ክትብል ጸኒሕካ? ምሽ ሓፍሓፍ ክትብል ጸኒሕካ? በጃኻ እስከ ግደፈኒ ንስኻ፣ ኩሉ ነገር ተሓዊሱኒ ኣሎ። ይተሓዋወሰካ፣ ከመይ ዘይተሓዋወሰካ? ዓርክኻ፣ መተዓብይትኻ፣ እትኣምኖ ሰብ ነታ ናይ ዘለዓለመይ ትብላ ኣፍቃሪኻ ሒዝዋ እናረኣኻ። ሚኪ፣ ስቕ በል ዘለኹ ይኣኽለኒ፣ ኣይትበጽብጸኒ፣ ስቕ በል። እዋ፣ ኣነ ደኣ እሞ እንታይ ገይረካ? ግርም እባ ሕነ ቀራናት ንጓዕማማት። እዋይ ዝኸዛብ። እምበኣር ንዓይ ሓላየይ ተመሲሉ ዝምዕደኒ ዝነበረስ ንዕኡ ክውንና ኢሉ እዩ። ሓምበል። ደም ክሳብ ዝነብዕ ዋይ ዋይ ተዘይቢለ ኣነ ጆን ኣይኮንኩን። ብሓደ ኣለና። ስምዓኒ እሞ፣ እዚ ዓርከይ፣ ሓንቲ ሓሳብ ኣላትኒ። ነዚ ወያል ደይትድውለሉ። ሚኪ ጥዕና ኣለካ ድዩ? ዓይነይ እንዳረኣኹ ከምዚ እንዳገበረንስ ክድውለሉ ኸኣ? ኣንታ ስቕ ኢልካ ዓሻ ኣይትኹን። ኣበይ ኣለኻ ትብሎ። ሓቂ ይዛረብ ዶ ኣይዛረብን ከኣ ትፈልጥ። እዚኣስ ሓቅኻ ኢኻ፣ ጽቡቕ ሓሳብ ትመስል። ሃሎ፣ ሃሎ ጆን ሓወይ፣ ከመይ ውዒልካ? ሰላም እዩ ዝዓርከይ፣ ቤን ቤን እንዳትህሉ። እወ፣ ሰብ ሒዘ ኣለኹ፣ ደሓን ዲኻ? ኣይ፣ ናይ ደሓን እዩ፣ በቃ ደሓን። ንእሽተይ ጉዳይ ነይራ፣ ደልየካ ነይረ እሞ፣ ካብ ኣርሓቕካ ግን ጸገም የለን፣ ንሚኪ ክድውለሉ እየ። እሞ ናይ ግድን እንተኾይኑ እኮ ክመጸካ እኽእል እየ፣ ኣይድንጉን እየ። ኣይ፣ ጸገም የብሉን፣ ደሓን ስራሕኻ ግበር። ዝህውኽ እኮ የብሉን። ካብ በልካስ ሓራይ በል፣ እሺ፣ ሓራይ፣ ሓራይ ዝዓርከይ መዓረይ። ቻው፣ ቻው። ዓርኩ፣ እንታይ ኢልካ? ኣታ ዝለኽባጥሲ ዓይነይ እንዳረኣኹስ ስራሕ ሒዘ ሰብ ኣለኒ ክብለኒ? ምሽ ኢለካ? ረእዮ በል ሕጂ። ሓቅነት ተዝህሎ ምስ ኣፎም ኣለኹ ደኣ ዘይብለካ። ሓሳዊ፣ ሓሳዊ፣ ሓሳዊ። ደሓን ጸገም የለን። ኣብዛ ምድሪ እኮ ብሓደ ኢና ዘለና። ነዚ ተዘይኮይነ ኸኣ ኣነ ኣይኮንኩን። ሰብ ኣሎ ሰብ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ብኸብዱ ዘይዕሰብ፣ ሰብ ኣሎ ሰብ፣ ቅንዕና ልምዱ፣ ሰብ ኣሎ ሰብ፣ ብኸብዱ ዘይዕሰብ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ሰብ ኣሎ ሰብ፣ ብኸብዱ ዘይዕሰብ። ኣኻኻ፣ ኦኾኾ፣ ኣኻኻ፣ ኣኻኻ። ነገር ዓለም ኩሉ ሳጎደሎ፣ ሓደ ስሕቕ ሓደ ይልሎ፣ ግዲ ከምኡ ኮይኑ መፈጠርና፣ ግን ሰብ ኣሎ ሰብ ንጹህ ሕልና። ኦኾኾ፣ ኦኾኾ። መለይ ፒክቸርስ። ሻም ኤሪ፣ ሻም ኤሪ።